سلام تعنا هبلي ناي صنعات ميديا تخاتلتي خمي لخاتكم انا اغزابيري مسكن سلاميه لما عند ما بفقريت مرعون تايد اب فلت التمرعو زبل حساب حيزه مصيلخو تخاتلوني بوزو حسابات فقر بمنتاي جمر مبر بخمي يقصل ايفلطون እዚ ድማ بسمعيتن بهاجن مبر برديتن ممرحن سلا زي يخدو يوم ብዙሓት ሰባት ሲንግል ንኽኾኑ እዮም ዝፈቀሩን ዝምርዓውን ኣው ነውሕት ዕዝብተይን መጽናዕተይን ዝበዝሑ ብሓንሳብ ዘለዎ ሰብ ሓዳር ካብ ናይ ሲንግል ንላዕሊ ጽምዋን በይናውነትን ኣለዎም ውሕዳት እኳ ኣይኮኑን እዮም ግዜኦም ኣብ ምርዳ መቅልል ኢልካ ምላስ ህድ ኢልካ ቁርዕላል ምዕላል ሕጉስ ኢልካ ምስ ሓዳርካ ደቂኻን ምሳይ تأكب بالكاب حنسام مجب مبلع مصحف من باب مصلاي مصناع ممخار زحلفوه نبزحات حدار من قدستا زي كون دما كمزي عينت لمد سلا زي بليو زبزحو كفي لهم تلفزيون نرايو بتافت تلفزيون زمص درافاي وي تواساي ايوم ززاربو كدانا خصبق كمزي لهم كمزي يا إلما ودي زعد يوكو قال زي عد ياكو ناولو وين السو يوري وين السات سمع وين السات ورنس يسمع وحد ينحمق لمدي كاب جزء سوغيغو صبق لمدي خما عبل زصحر نعبنت نحميتان ورن هلخن تلفزيون مرعين حمق لمدي تاسوغيغو بحسب قم نغرن كم ودما لبونا زلو وازان سحقن مزراب هدي الكاميرا ددان مياتن من باب زامسل لمدታት ከማዕበል ዝጽዕር ክንደይ ሰብዩ ፍቅሪ እንታዩ ሓዳር እንታዩ ህይወት እንታዩ ዝሓትት መጽሐፍ ዘንብ ዘጽንዕ በሐሳብ ዘሳላስል እመነን ዘይተመርመረ ህይወት ክትነብሮ ብቁዕ ኣይኮነን ንብዙሓት ፍቅሪ ይኹን ሓዳር ምስ ረኸብዎን ምስ ጀመርዎን ኣሰልቻውን ናኾኖም ዝመጽእ ብርድኢት ብፍላት ብልቦና ስለ ዘይኣትዎን ስለ ዘይረኣይዎን እዩ እዚ ድማ ስልቹን ዘይዕውትን ሓዳር ጥራሕ ዘይኮነ ስልቹ ዘይዕውት ህይወት ከም ዝነብሩ ይገብሮም ጥበበኛ ሰለሙን ቤት ሳላ ጥበብ ይህነጽ ሳላ ምስተዓል ከዓይ ጸንዕ ክፍልታት ቤት ሳላ ፍልጠት እዩ ክብሩን ጽቡቕን ዝበለ ኩሉ ጥሪ ዝመልእ ጥበበኛ ሰብ ብርቱዕ እዩ ኣእምሮ ዘለዎ ከዓ ሓይሉ የጽንዕ እምበኣርሲ ብጥበብ ተመሪሕካ ተዋጋ ደሓን ከዓ ብምብዛሕ መኸርት እዩ ይብል ክንደይ ሰብዩን ሓዳሩን ህይወቱ ንቤቱ ብጥበብ ዝሃንጽ ብምስተዓል ድማ ዘጽንዕ ጥበብ ማለት ናይ ምስማዕ ናይ ብልቦና ምዝራብ ኣብ ስቕ ክትብል ዝግበእካ ስቕ ናይ ምባል ክእለት ቁጣዕኻ ምቁጽጻር ሃዲእኻ ነገራት ምፍታሕ ኣብ ኩራኻ ነውሕ ዘይምጽናሕ ወዘተ እዩ ምስተዓል ማለት ንትገብሮ ትዛረቦም ንትውስኖም ትጓዓዞም ትኽዶኖም ተዘውትሮም ናበይ ከብጽሑን እዮም እንታይ ውጽኢት ክህቡን እዮም ኢልካ ኣንሕኻም ሕሳብን ተግባራትካ ወትሩ ምፍታሽን እዩ ፍልጠት ማለት ብዛዕባ ትነብሮምን ትመርሖምን ዘለኻ እንታይ ትፈልጥ እዩ ንኣብነት ብዛዕባ ሓዳር ቆልዑ ምዕባይ ብዛዕባ መንፈሳውነት ስነ ልቦና ስነ ኣእምሮ ሳይኮሎጂ እንታይ ትፈልጥ ምንታን ክትፈልጥ ከንታይ ወፍርታት ጻዕረን ተካይድ ስለዚ ቤትካ ክትሃንጽ ከም ናይ ምስማዕ ብልቦና ምዝራብ ኣብ ስቅ ክትብሎ ዝግበእካ ስቅ ምባል ቁጣዕኻ ምቁጽጻር ነገራት ብህድኣት ምፍታሕ ናይ ዝኣምሰለ ጥበብ ምዝህልወካን ክተጠርም ትጽዕርን እዩ ቤትካ ክትጽንዕ ትገብሮም ትዛረቦም ትውስኖም ትጓዓዞም ትኽዶኖም ተዘውትሮም ኣዚኻ መስተዓል እዩ ቤትካ ብኽቡር ዝበለ ነገር ክትመልእ ፍልጠት ብዛዕባ ሓዳር መንፈሳውነት ልቦና ኣተዓባብያ ቆልዑ ሳይኮሎጂ ዝኣምሰሉ ከለካ እዩ እዚኦም ተለካ ብሱለት ተሓሳስባ ሒስካ ስለትዋጋ ኣብ ሓዳርካ ስራሕካ ቀርርብካ ርእሰ ምትእማንካ ጽቡቕ ባህሪኻ ጠባይካ ሓፊልካ ክትወጽእ ኣይትጽገምን ብዙሕ ጽቡቕ ምኽሪ ትሰምዕን ተሓትትን ትፍትሽን ትኾንካ ድማ ኩሉ ግዜ ኣብ ደሓንን ኣብ ሰላምን ክትነብር ኢኻ ቃል ኪዳን መጽባዕ እዩ ባህርን ጠባይን ድማ ናይ ቃል ኪዳን ኣጓዓዝን ፈጸምትን እዮም ስለለዳምጽኩም ንኽብረት ይሃበለይ ካብ ገጻት ፌስቡክ ዝተወሰደ